إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ካብ ኣያ መበል 7 ሱረት ዙመር ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. إن تكفروا فإن الله غني عنكم ولا يرضى لعباده الكفر وإن تشكروا يرضه لكم ولا تزر وازرة وزر أخرى ثم إلى ربكم مرجعكم فينبئكم بما كنتم تعملون. إنه عليم بذات الصدور. وإذا مس الإنسان ضر دعا ربه منيبا إليه ثم إذا خوله نعمة منه نسي ما كان يدعو إليه من قبل وجعل لله أندادا وجعل لله أندادا ليضل عن سبيله. قل تمتع بكفرك قليلا إنك من أصحاب النار. أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه. قل هل يستوي الذين يعلمون والذين لا يعلمون؟ إنما يتذكر أولو الألباب. قل يا عبادي الذين آمنوا اتقوا ربكم للذين أحسنوا في هذه الدنيا حسنة وأرض الله واسعة إنما يوفى الصابرون أجرهم بغير حساب. قل إني أمرت أن أعبد الله مخلصا له الدين. وأمرت لأن أكون أول المسلمين. إن شاء الله تعالى ሎሚ እዘን ዝቐርኣናየን ኣያታት ንዐአን ክንፍስርን ክንትንትንን ኢና። ኣላህ ስብሓንሁ ወተዓላ እውን ብደገፉን ሓገዙን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓንሁ ወተዓላ ነቕርብ። ኣብ ዝሓለፈ ኣያታት እንተ ደኣ ርኢና፣ ኣላህ ስብሓንሁ ወተዓላ ንባሮቱ ንዕኡ ጥራይ ከምልኹ ከም ዝግባእ፣ ፈጺሞም ካልእ ተዳራግን ሽርካን ከይገብሩሉ ኣላህ ስብሓንሁ ወተዓላ እናሓበረ፣ ከምኡ እውን ገለ ኣያታት፣ ገለ መርትዖ ወይ ጭብጢ ሓበሬታ ሂቡና ነይሩ ኣላህ ስብሓንሁ ወተዓላ። خلقكم، እታ ዝሓለፈት ኣያ እንተ ደኣ ርኢና፣ ኣላህ ስብሓንሁ ወተዓላ خلقكم من نفس واحدة ثم جعل منها زوجها ኢሉ። ከምኡ እውን ኣላህ ስብሓንሁ ወተዓላ ወዲ ሰብ ከመይ ገይሩ ካብ መድረኽ ናብ መድረኽ እናተቐየረ እናተለወጠን ኣብቲ ፍጥረት ናቱ ገና ኣብ ማህፀን ኣዲኡ ከሎ ከመይ ገይሩ ከም ዝሓልፎ ነጊሩና ኣላህ ስብሓንሁ ወተዓላ። እሱ ኸዓ እዚ ስራሕ እዚ፣ እዚ ፍጥረት እዚ ንዓኹም ይኹን ንሰማይን መሬትን ነቶም መንጎ ሰማይን መሬትን ኩሉ ኣላህ ስብሓንሁ ወተዓላ እዩ ፈጢርዎ እሞ ንዕኡ ጥራይ ኣምልኹ፣ ስለምንታይ ኢኹም ንኻልእ እተምልኹ ኢሉ ኣላህ ስብሓንሁ ወተዓላ። እዚ ከም ዝኣመሰለ ኣያታት ምስ ጠቐሰ፣ እነ ሕጂ እውን ኣላህ ስብሓንሁ ወተዓላ እዚ ትእዛዝ፣ እዚ ዒባዳ እዚ ተኣዚዝኩሞ ዘለኹም ንኣላህ ስብሓንሁ ወተዓላ ኣምልኾት ጥራይ ንዕኡ ንኽትህቡ ተኣዚዝኩም ዘለኹም፣ እዚ ጉዳይ እዚ ንጎይታ ንኣላህ ስብሓንሁ ወተዓላ ዝያዳ ዝውስኾ ወይ ከዓ ኣብቲ ንግስነቱን ኣብቲ ኣምልኾትን ሓድሽ ዝጭምረሉ ነገር ኣይምሰልኩም እዩ ዝብሎም ዘሎ ኣላህ ስብሓንሁ ወተዓላ። لذلك ኣላህ ስብሓንሁ ወተዓላ ይብል፣ إن تكفروا فإن الله غني عنكم። ኣላህ ስብሓንሁ ወተዓላ እንተ ደኣ እቲ ትእዛዙ ተቐቢልኩም፣ ከምቲ ዝኣዘዘኩም ከኣ እቲ ዒባዳ፣ እቲ ኣምልኾት ጥራይ ንዕኡ እንተ ደኣ ሂብኩም፣ እዚ እቲ ኣላህ ስብሓንሁ ወተዓላ ዝኣዘዘኩም እዩ። ግን እንተ ደኣ ኣቢኹም ከኣ ንጎይታ ንኣላህ ስብሓንሁ ወተዓላ ትውስኹሉ ነገር የብልኩምን። ኣላህ ስብሓንሁ ወተዓላ ምሉእ ዘይጉዱል ሃብታም ጎይታ እዩ። ካባኹም ዝደልዮ ነገር የለን። ኩልኹም ወላ እውን ከሓዱ ኣላህ ስብሓንሁ ወተዓላ ምንም ኣይትጭምርሉን ኢኹም። كما قال الله سبحانه وتعالى في سورة إبراهيم، إن تكفروا أنتم ومن في الأرض جميعا فإن الله لغني حميد። ኩልኹም ወላ እበዩ ወላ ከሓዱ ደኣ እምበር፣ እስኹም ኩሉ መሬት ዘሎ ኣላህ ስብሓንሁ ወተዓላ ካባኹም ዝጭምሮ ነገር ወይ ከዓ ካባኹም ዝደልዮ ነገር ንኣላህ ስብሓንሁ ወተዓላ እትውስኹሉ ነገር የብልኩምን። وكما جاء في صحيح مسلم في الحديث القدسي، ኣብቲ ሓዲስ ቁድሲ ነቢ ሰለላሁ ዐለይሂ ወሰለም ኣላህ ስብሓንሁ ወተዓላ ከምዚ ይብል ኢሎምና፣ يا عبادي لو أن أولكم وآخركم وإنسكم وجنكم፣ ኩሉ ማለት እዩ። أولكم وآخركم፣ ካብ መጀመርያ ኣላህ ስብሓንሁ ወተዓላ ዝኸለቀኩም ጀሚሩ ክሳዕ መጨረሻ ዘለኹም፣ ከምኡ እውን ደቂ ሰብ ኩኑ ኣጋንንቲ፣ لو أن أولكم وآخركم وإنسكم وجنكم كانوا على أفجر قلب رجل منكم ما نقص ذلك من ملكي شيئا። ያኒ ኣብቲ ንግስነት ናይ ኣላህ ስብሓንሁ ወተዓላ፣ ኣብቲ ኣምልኾት ኣላህ ስብሓንሁ ወተዓላ ወላ ሓንቲ ኣይንክን እዩ። ኩልኹም ወላ ከሓዱ፣ እቶም ቀዳሞትን እቶም ዝደሓርኩምን ኩልኹም ተኣኻኺብኩም ንሕናስ ኣንታ ጎይታ ኣይንኣምነልካን ኢና እንተ ደኣ ኢልኩምሲ፣ ንኣላህ ስብሓንሁ ወተዓላ ትንክይሉ ይምሰልኩም። إن تكفروا أنتم ومن في الأرض جميعا፣ ኣው ንስኹም ጥራይ፣ إن تكفروا فإن الله غني عنكم። فالله سبحانه وتعالى غني في كل شيء፣ ምሉእ ዘይጉዱል እዩ ኣላህ ስብሓንሁ ወተዓላ፣ ካብ ባሮቱ ዝጽበዮ ነገር የብሉን። እሞ እስኻ ሕጂ ዒባዳ እንተ ደኣ ጌርካ ንጎይታ እየ ዘገልግል ዘለኹ ወይ ከዓ ኣላህ ስብሓንሁ ወተዓላ ናትካ ኣገልግሎት ኣድልይዎ ወይ ከዓ ትጭምረሉ ነገር ኣሎ ማለት ኣይኮነን። እንታይ ደኣ ንዓኻ ጥቕሚ ኢኻ ትሰርሕ ዘለኻ። እዚ ጉዳይ እዚ ጥቕሚ ንመን እዩ? ኣንታ ወዲ ሰብ ንዓኻ እዩ። أما الله فهو غني عن عباده። ኣላህ ስብሓንሁ ወተዓላ ካብ ባሮቱ ፈጺሙ ዝጽበዮ ነገር የብሉን። ላኪን ይብል፣ ولا يرضى لعباده الكفر። እወ ንኣላህ ስብሓነሁ ወተዓላ ሓንቲ ትጭምረሉን ኢኻ፣ ላኪን ኣላህ ስብሓነሁ ወተዓላ እቲ ንሱ ዝፈትዎን ዝደልዮን ባሮቱ ንዕኡ ከምልኹ ንኣላህ ስብሓነሁ ወተዓላ ንሱ ዝእዝዞ እውን መገዲ እምነት ሒዝካ ክትከይድ ብኡ ንክትኣምን፣ እዚ እዩ ካብ ኣላህ ስብሓነሁ ወተዓላ። እንተ ደኣ ክትረክብ ኮንካ ትእዛዙ ኢኻ ትመልእ ዘለኻ። እንተ ደኣ ተማእዚዝካ እውን እቲ ኣላህ ስብሓነሁ ወተዓላ ዝፈትዎ ስራሕ ሰሪሕካ ማለት እዩ። ኣብ መጨረሻ ድማ መን እዩ ክኸስብ ማለት እዩ? ንስኻ ኢኻ ትኸስብ ዘለኻ። ሊኣኑ ኣላህ ስብሓነሁ ወተዓላ እንተ ደኣ ኣሚንካ ብኣይ፣ እንተ ደኣ ኣነ ዝበልኩኻ ጌርካ ተማእዚዝካኒ፣ ኣብሽር ኣጆኻ ጻማኻ ሕሉው እዩ፣ ጻማኻ ክህበካ እዩ ስለ ዝበለካ ንስኻ ኢኻ ትረክብ ማለት እዩ። ስለዚ ንስኻ ኢኻ ፋይዳ ዘለካ እንተ ደኣ ኣሚንካ፣ እንተ ደኣ ክሒድካ እውን ንስኻ ኢኻ ትጉዳእ። وإن تشكروا يرضه لكم። ኣማ እንተ ደኣ ጎይታ ስብሓነሁ ወተዓላ ንዕኡ ጥራይ እንተ ደኣ ኣምሊኽካ እሞ ኸኣ እቲ ዝግባእ ዒባዳ እንተ ደኣ ሂብካ፣ فالله سبحانه وتعالى يحب ذلك፣ እዚ ነገር እዚ ይፈትዎ እዩ። ويزدكم فضلا፣ እንተ ደኣ ተመስግን ኮንካ እሞ ኸኣ እቲ ዒባዳ እውን ትገብሮ እንተ ደኣ ኮንካ፣ እቲ ቀንዲ ምስጋና ንገዛእ ርእሱ እንታይ እዩ? ነቲ ዝፈጠረካ ጎይታ ንዕኡ ኣምልኾት ክትህብ ከለኻ፣ እዚ እቲ ቀንዲ ምስጋና ካባኻ ዝድለ። وإن تشكروا يرضه لكم፣ تشكروا الله سبحانه وتعالى፣ ንጎይታ ከተመስግኖ እንተ ደኣ ኮንካ፣ ካልእ ዒባዳ ንኻልእ እናሃብካ ንጎይታ ከተመስግን ኣይትኽእልን ኢኻ። ፈቲ ቀንዲ ምስጋና ካባኻ ዝድለ እቲ ትእዛዝ ኣላህ ስብሓነሁ ወተዓላ ክትክተል ከለኻን ንዕኡ ከተቕውም ከለኻን እዩ። فالله سبحانه وتعالى يحب من عباده أن يكونوا طائعين مؤمنين عابدين صالحين። እዚ እሱ ይደልዮን ይፈትዎን እዩ። ላኪን እዚ ክበሃል እንከሎ ክፈትዎን ይደልዮን ተባሂሉ ወዲ ሰብ ሓደ ነገር ክፈትዎ ከሎ ረብሓ ስለ ዘለዎ ኢኻ ትብል። ላኪን ኣላህ ስብሓነሁ ወተዓላ ነዚ ነገር እዚ ይፈትዎን ይደልዮን እዩ ካባኻ ይእዝዘካን እዩ ክትበሃል እንከለኻ ካባኻ ዝጠልቦ ወይ ከዓ ካባኻ ዝደልዮ ረብሓን ዝኾነ ይኹን ዓይነት ትጽቢት ኣላህ ስብሓነሁ ወተዓላ ካብ ባሮቱ ኣይጽበይን እዩ። فالإيمان والكفر፣ እቲ እምነትን እቲ ክሕደትን፣ እቲ ምእዘዛ ናይ ኣላህ ስብሓነሁ ወተዓላ ምስማዕን ምእዛዛ ኣላህ ስብሓነሁ ወተዓላ ምኽሓድን ድማ፣ እዚ ኩሉ ነናቱ ሓላፍነት ተዋሂብዎ እዩ። ሓላፍነትካ እዩ። እቲ ነቲ ኣይክጠቅምን እዩ፣ እቲ ነቲ ኸኣ ኣይክጎድእን እዩ። ولا تزر وازرة وزر أخرى። ዝኾነት ትኹን ነፍሲ፣ ዝኾነ ይኹን ወዲ ኣዳም ናይ ካልእ ሰብ ዘንቢ ኣይስከምን እዩ። ዝገበርካዮ ዘንቢ ንስኻ ኢኻ ትስከሞ፣ ሓላፍነትካ እዩ። ስለዚ ነዛ ነፍስኻ እዚኣ መጀመርያ ንዓኣ ክትከላኸለላ ኣለካ፣ ንዓኣ ቀጥ ኣቢልካ ክትሕዛ ኣለካ። መገዲ ኢማን ብኡ ሰሪዕካያ ክትከይድ ኣለካ። ማዕስያ ዝተገበረ እንተ ደኣ ኣሎ ኮይኑ፣ ንስኻ እንተ ደኣ ዘይተኻፈልካዮ ኮይንካ፣ ኣላህ ስብሓነሁ ወተዓላ በዚ ማዕስያ እዚ ኣይሕዘካን እዩ። ኣላህ ስብሓነሁ ወተዓላ እውን ዓድል ስለ ዝኾነ፣ በዓል ፍትሒ ስለ ዝኾነ፣ ዘይናትካ ዘንቢ ኣይድርበልካ፣ ዝገበርካዮ ሰናይ ተግባር እውን ኣይዘምተካን እዩ። ኩሉ ኣላህ ስብሓነሁ ወተዓላ እቲ ኣጅሪ ናቱ ኣኪቡልካ ክጸንሕ እዩ። لذلك ኣላህ ስብሓነሁ ወተዓላ እንታይ ይብል ኣሎ ኣብዛ መጨረሻ ኣያ እዚኣ? ثم إلى ربكم مرجعكم فينبئكم بما كنتم تعملون። فالإيمان والكفر ሓላፍነትኩም እዩ። እንተ ደኣ ብሓቂ ሰብ ኢማን ነይርኩም ወይ ከኣ ሙናፍቂን ኒፋቅ እንተ ደኣ ነይርኩም ኮይኑ፣ ኣላህ ስብሓነሁ ወተዓላ እዚ ነገር እዚ ይፈልጦ እዩ። فالعابد الحقيقي፣ እቲ ናይ ብሓቂ በዓል ዒባዳ ዝኾነን ፈራህ ረብን በዓል ተውሒድን ኣላህ ስብሓነሁ ወተዓላ ኣይስሕቶን እዩ። لأنه فينبئكم بما كنتم تعملون إنه عليم بذات الصدور። እቲ ውሽጢ ልብኻ ዘሎ፣ እቲ ውሽጢ ነፍሲ፣ እታ ነፍሲ ዘሎ ኣላህ ስብሓነሁ ወተዓላ ዘይሕብኦ ስለ ዝኾነ፣ እዚ ነገራት እዚ ኣላህ ስብሓነሁ ወተዓላ ኩሉ ይፈልጦ እዩ። ስለዚ ናብኡ ክትምለስ ኢኻ፣ ንሱ ንኽፈርደካ፣ ንሱ ምእንቲ እታ ጻማኻ እንተ ደኣ በዓል ኼር ኮይንካ፣ እታ ኼር ክትጸንሓካ እያ፣ እንተ ደኣ መቕጻዕቲ ኣለካ ኮይኑ እውን፣ እታ መቕጻዕቲ ክትቅበላ ኢኻ። فالله سبحانه وتعالى يعلم خائنة الأعين وما تخفي الصدور። ኩሉ እቲ ትሓብኦን ተብሎን ትሰትሮን ሰብ ዘይፈልጦ ዝነበረ፣ ካብ ሰብ ትሓብኦ ዝነበርካ፣ ኣላህ ስብሓነሁ ወተዓላ ካብኡ ዝሕባእ ነገር የለን። ንሱ ባዕሉ ነዚ ተግባራትካ እዚ እንታይ ከም ዝገበርካ፣ ኣበይናይ መዓልቲ፣ ኣበይናይ እዋን፣ ኣላህ ስብሓነሁ ወተዓላ ይፈልጦ ስለ ዝኾነ፣ ፈኢዘን ናብኡ ክትምለስ ኢኻ። ኣነ ይወዓልክዎን ክትብል ኣይትኽእልን ኢኻ፣ ዝወዓልካዮ ነገር፣ ሊኣን ኣላህ ስብሓነሁ ወተዓላ ኩሉ ይፈልጦ። እከለ እስኻ እንዲኻ ከምዝን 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 ጌርካ፣ ፈዩነቢኡኩም ቢማ ኩንቱም ተዕመሉን። እስኻ ረሲዕካዮ ዝነበርካ እውን ኣላህ ስብሓነሁ ወተዓላ ኩሉ ኣኪቡልካ ክጸንሕ እዩ ማለት እዩ። ፈተዕለም ፊ ዛሊከ ልወቅት፣ ኣብቲ ግዜ እቲ ኩሉ ዝገበርካዮ ክትንተን እዩ። ሊኣን ኣላህ ስብሓነሁ ወተዓላ የዕለሙ ማ ፊ ሱዱር፣ እቲ ኣብ ውሽጢ ልብኻ ዘሎ፣ እቲ ጋህዲ ዘይኮነ፣ ወላ እውን እቲ ስቱር ዝነበረ ኣላህ ስብሓነሁ ወተዓላ ይፈልጦ እዩ። ስለዚ ካብዚ ጎይታ እዚ ክትፈርህን ክትጥንቀቕን እዩ ዘለካ። ኣምልኾትካ ጥራይ ንዕኡ እውን ክትገብሮ ኣለካ። ላኪን ወዲ ሰብ ከምቲ ኣላህ ስብሓነሁ ወተዓላ ዝገልጾ መገዲ ሓቂ ብዙሕ ግዜ ይጋገ እዩ። ሓደ ካብቲ ጠባይ ወይ ከዓ ባህሪ ናይ ሰብ እውን ኣላህ ስብሓነሁ ወተዓላ ይነግረና ማለት እዩ። ኩሉ ግዜ እቲ ጸበባ፣ እቲ ሽግር ናብ መን እዩ ዝመልሰካ? ናብ ረቢ መልሰካ ማለት እዩ። ሓታ ገሊኦም ኣልፈቅር ይዓልመ ዲን ይብሉኻ። ምስ ደኸኻ፣ ገንዘብ ምስ ሰኣንካ፣ ከላስ ናበይ ትምለስ ማለት እዩ? ናብ ረቢ ትምለስ። فالله سبحانه وتعالى يقول: وإذا مس الإنسان ضر. الإنسان طبعا المقصود أي إنسان، ዝኾነ ይኹን ወዲ ሰብ ማለት እዩ። ያኒ እዚ ነገር እዚ ኩሉ ግዜ ኣብ መን ኢኻ ትረኽቦ? ኣብ ወዲ ሰብ ትረኽቦ ማለት እዩ። وإذا مس الإنسان ضر፣ ገለ ሕማቕ ነገር እንተ ደኣ ነኺእዎ፣ እንተ ደኣ ተንኪፍዎ፣ حتى الله سبحانه وتعالى قال مس፣ ያኒ ኣብኡ ጥሒልካ ዘይኮንካስ ጥራይ ትንክፍ ኣቢሉካ ማለት እዩ። እንተ ደኣ እከይ ነገር፣ ሕማቕ ነገር፣ እንተ ደኣ ሽግር ኣጓኒፍዎ፣ دعا ربه منيبا إليه። ያ ኣላህ፣ ያ ኣላህ፣ ያ ኣላህ፣ ያ ኣላህ፣ ኣንታ ረቢ፣ ኣንታ ረቢ ብል ማለት እዩ። ያ ሳትር፣ ያ ሳትር። ጠብዓን እታ ነገር እታ ሽግር ክትበዝሕ እንከላ ማለት እዩ። عند الحاجة يتضرع إلى الله سبحانه وتعالى ويستغيث بالله፣ ኣንታ ረቢ፣ ኣንታ ጎይታ ይብል ማለት እዩ። هذا إذا مسه الضر። ሽግር ገለ እንተ ደኣ ትንክፍ ኣቢልዎ ማለት እዩ። والله سبحانه وتعالى ኣብዚ ኣያ ጥራይ ዘይኮነ ኣብ ካልእ ኣያታት እውን ጠቒሱልና እዩ። كما قال الله سبحانه وتعالى: وإذا مسكم الضر في البحر ضل من تدعون إلا إياه። ያኒ እቶም ቀደም ንዕኦም ተምልኽ ዝነበርካ ኣብቲ ግዜ ሽግር ባሕሪ እንተ ደኣ እታ መርከብ ቀንበይበይ ክትብል ጀሚራ፣ የማን ጸጋም ክትብል እንተ ደኣ ጀሚራ፣ ኩሉ ትርስዕ፣ ጥራይ ንመን ትዝክር? እንታ ረቢ፣ እንታ ረቢ ጥራይ ትብል፣ ያ ኣላህ፣ ያ ኣላህ ትብል ማለት እዩ። لكن يقول: فلما نجاكم إلى البر أعرضتم وكان الإنسان كفورا። كذلك ኣብ ካልእ ኣያ እውን ኣሎ፣ الله سبحانه وتعالى بين أنهم يشركون فيها. فهنا الله سبحانه وتعالى يذكر أنه ወዲ ሰብ እዚ ጠባይ እዚ ከም ዘለዎ። ኢዘን ኣብቲ ግዜ ኒዕማን ኣብቲ ግዜ ሽሻይን ኩሉ ግዜ ረሳዕቲ ከም ምዃንና እዩ ዘርእየና ዘሎ ማለት እዩ። لذلك العلماء تكلموا: من هو الأفضل، الغني الشاكر أم الفقير الصابر؟ يعني كلام طويل، لكن ይርእየካ እዩ፣ يعني والناس تختلف طبعا، لكن الغني الشاكر እቲ እብትላእ ናቱ ብርትዕ ኢሎም። لأنه ኣስለን እንተ ደኣ ድኽነት ኣሎ ኮይኑ፣ ድኽመት እንተ ደኣ ኣሎ ኮይኑ፣ الإنسان غالبا ናብ ምንታይ እዩ ዝውጃህ ማለት እዩ? خلاص ኩሉ ነገራት ስለ ዝሰኣነ ናብ ረቢ ይውጃህ ማለት እዩ። فقليل ያኒ ሰብር ይገብር ማለት ደሓን እዩ። ላኪን እቲ ሃብታም፣ እቲ ዕረፍትን ፍስሃን ዝረኸበ ኣብዛ ዱንያ እዚኣ ወላ ሓንቲ ሰብ ዘድልዮ ይመስሎ፣ ጎይታ ዘድልዮ ይመስሎ፣ ኩሉ እንታይ ይመስሎ ማለት እዩ? ባዕሉ ብገንዘቡ ድላይ ክገብር ዝኽእል፣ ብሓይሉ ድላይ ክገብር ዝኽእል ኮይኑ ይስምዖ ማለት እዩ። እሞ ብሰንኪ እዚ ኸዓ ይጠፍእ። لذلك الله سبحانه وتعالى ذكر እቶም ሕማቕ ከጓንፎ ከሎ ብኸይር ነይሩ፣ ገለ እንተ ደኣ ሽግር ኣጓኒፋቶ ናብ መን እዩ ዝጎይ? ናብ ጎይታ፣ ናብ ኣላህ ስብሓነሁ ወተዓላ። فيقول الله سبحانه: وإذا مس الإنسان ضر دعا ربه منيبا إليه፣ ናብኡ ምለስ ማለት እዩ። ثم إذا خوله نعمة منه نسي ما كان يدعو إليه من قبل። እታ ፈረጃ ምስ መጸት ላኪን ሓታ ስጁድ ሽኩር ኣይገብርን ከማን ካብታ ሽግር ክወጽእ ከሎ ይርስዖ ኩሉ ማለት እዩ። خلاص የዕርፍ። ወላ ሕጂ ሙምኪን ሰላት ሌል ጀሚሩ ነይሩ ኸውን፣ ወላ ስያም ልእትኔን ወልኸሚስ ጀሚሩ ነይሩ ኸውን። እታ ሽግር እቲኣ፣ እታ መዓት እቲኣ ካብኣ ክወፅእ፣ ላኪን ረቢ ፍርጅ ምስ ኣበላ፣ ኸላስ ተፈሪጃ ኢሉ ኩሉ ይርስዕ ማለት እዩ። وإذا مس الإنسان الضر دعانا لجنبه أو قاعدا أو قائما ما ينسى الله سبحانه وتعالى። ገለ እንተ ደኣ ኣለካ ኮይኑ፣ ሓጃ እንተ ደኣ ኣለካ ኮይኑ፣ ደቂስካ ከለኻ ኣይትርስዖ፣ ኮፍ ኢልካ ከለኻ፣ ደው ኢልካ ከለኻ፣ ኣንታ ረቢ እዚኣ ፈርጀ፣ እዚኣ ከምዚኣ ትኾን እስኪ ረቢ ፈርጃ እናበልካ ትዛረብ ማለት እዩ። لكن فلما كشفنا عنه ضره مر كأن لم يدعنا إلى ضر مسه። ቅድሚ ኸላስ ከምዛ ቅድሚ ሕጂ ዱዓ ዝገብር ዘይነበረ፣ ንረቢ ዝጽውዕ ዘይነበረ፣ ኸላስ ንጎይታ ንኣላህ ስብሓነሁ ወተዓላ ካብቲ ሓንጎሉ ብጣዕ፣ ያኒ፣ ኣብ ከሎ የውፅኦ ማለት እዩ። والمسألة طبعا هي الله سبحانه وتعالى هنا ذكر قضية الشرك والكفر، يعني، أو ማለት እቲ እቶም ሙሽሪኪን ቀደም ኣብቲ ግዜ ሽግር ክኸውን ከሎ ያ ረቢ ያ ረቢ ኢሎም እቶም ሽርካ ዝገብርዎም ዝነበሩ ንዕኦም ይርስዑ ማለት እዩ። ዳሕራይ እንተ ደኣ ካብቲ ዝነበርዎ ሽግር ወፂኦም ኸላስ ንረቢ ረሲዖም ኣብቶም ስእልን ምስልን ኣብቶም ዘምልኽዎም ዝነበሩ ጣዖት ናብኦም የድህቡ። هذا على مستوى الكفر والإيمان، لكن كذلك على مستوى الطاعة والمعصية برضو ኣብኡ ንርከብ ኢና ንሕና ማለት እዩ። حتى ولو ኣብቲ ሓደ ሰብ ኣብቲ ሽርክ እንተ ደኣ ዘይወደቐ ኣብ ምንታይ ይወድቕ ማለት እዩ? ينسى معصية الله سبحانه وتعالى። ያ ረቢ ያ ረቢ ክብል ጸኒሑ ኣብቲ ገለ ክረክብ ከሎ ኸላስ ኣኽር ሙጠውዕ ይኸውን ማለት እዩ። ሰላት የብዝሕ፣ ዱዓ የብዝሕ፣ እስትግፋር የብዝሕ። ፈረጃ ምጽእ ምስ በለት وكأنه يعني ሃበኒ ክበካ፣ يعني تعامل مع الله سبحانه وتعالى ብልክዕ ብሚዛን ገይሩ እንተ ደኣ ከምዚኣ ገይሩለይ ኣላህ ስብሓነሁ ወተዓላ ከምዚኣ ገብር እየ ዱዓ ገብር ምስ ሃበኒ ግን ኸላስ فينسى أنه أصلا عبد لله ما خلق إلا للعبادة። ይርስዕ ኣሎ ማለት እዩ። ኣስለን ምንታይ እዩ ተኸሊቑ ዘሎ? እቲ ቀንዲ ንዒባዳ ኢኻ፣ ንኣላህ ስብሓነሁ ወተዓላ ኣምልኾት ንኽትህብ ስለ ተኸለቕካ፣ እዚስ ክትርስዖ የብልካን። فهو على كل ኣብቲ መድረኻት ማለት እዩ፣ ናይ ኢማን ናይ ክሕደት ይኹን ወይ ከዓ ናይ ጣዓን ናይ ማዕስያን ኣብኡ እውን ይርከብ እዚ ነገር እዚ ማለት እዩ። وجعل لله أندادا ليضل عن سبيله نسي ما كان يدعو إليه። በቃ እቲ ዱዓ ዝገብሮ ዝነበረ፣ እቲ ዝውጅሆ ዝነበረ ኩሉ ይርስዕ ማለት እዩ። ኸላስ ኣበይ ይምለስ? ኣብ ጭቅኡ ምለስ ማለት እዩ። لما يعافيه الله سبحانه وتعالى፣ ካብ ኩሉ ኣላህ ስብሓነሁ ወተዓላ ምስ ኣድሓኖ፣ ምስ ኣገላገሎ፣ ኣብ ጭቅኡ፣ ኣብቲ ሕማቑ፣ ኣብቲ እከይ ተግባሩ እውን ይምለስ ማለት እዩ። فيشرك بالله سبحانه وتعالى፣ ብዘየገድስ ንኣላህ ስብሓነሁ ወተዓላ ካልእ ሽርካ ይገብረሉ፣ ድላዩ ይገብር፣ እቲ ዝነበረ ኢማን ይጠፍእ ማለት እዩ። فهكذا ከምዚ እናገበረ ኸዓ ሓንሳእ ደይኮነ ናብርኡ ከም ዝኸውን ማለት እዩ። ሽግር ክረኽቦ ከሎ ናብ ጎይታ እንተ ደኣ ኮይኑ ይርስዕ ማለት እዩ። فهذا الإنسان ما عنده ማለት እዩ፣ እቲ ናይ ብሓቂ ኢማን ኣብ ልቡ የለን ማለት እዩ። إنما هو مجرد ገለ ክርከብ ከሎ ናይ ፍርሃት ናይ ዓቕሚ ምስኣን እዩ እምበር ናይ ብሓቂ ኢማን የብሉን ማለት እዩ። لذلك الله سبحانه وتعالى ነዚ ሰብ እዚ ጥራይ ናይ ኣዱንያ ነገር እዩ ዝደሊ ማለት እዩ። ኣስለን እቲ ክጭነቕ ከሎ ናይ ኣዱንያ ነገር እዩ ኣጨኒቕዎ እምበር ናይ ኣኼራ ዝጨነቖ ኣይኮነን። ናብ ጎይታ ዝምለስ ዘሎ፣ ዱዓ ዝገብር ዘሎ እንታይ ደልዩ እዩ? ኣብቲ ዱንያ ሽግር ስለ ዝረኸቦ። فالله سبحانه وتعالى ነዚ ሰብ እዚ ይብሎ፣ قل تمتع بكفرك قليلا ما دمت፣ ንስኻ ኸላስ ናይ ክሕደት እንዲኻ መሪጽካ ዘለኻ ኣብዛ ዱንያ እዚኣ ተመታዕ ኢኻ። ግን እዚ ሙትዓ ናትካ፣ እዚ ደስታ ናትካ፣ እዚ ረኺብካዮ ዘለኻ ሽሻይ ኣብ ኣዱንያ እኹል ዝመስለካ ዘሎ ብጣዕሚ ውሑድ እዩ። لذلك الله سبحانه وتعالى እንታይ ኢልዎ? قليلا، يعني مهما عشت فهو قليل። ወላ እውን ይንዋሕ ዕድሜኻ እንታይ እዩ እዚ? ብጣዕሚ ውሑድ እዩ ዝብል ዘሎ ኣላህ ስብሓነሁ ወተዓላ። قل تمتع بكفرك قليلا إنك من أصحاب النار። ማዳም እዚ ሰብ እዚ መጨረሽትኡ እንተ ደኣ ንእሳተ ጀሃነም ኮይኑ፣ እንታይ፣ ماذا تساوي الدنيا? እዛ ዱንያ እዚኣስ እንታይ እያ? ሙትዓ ናይ ዱንያ እዚኣስ እንታይ ክኸውን እያ? ወላ ሓንቲ ኣይኮነን ዶ መዋእሉ ናብ ጀሃነም ንኽበሃልሲ፣ كما ذكر النبي صلى الله عليه وسلم، حتى እቲ ካፍር ኣምፂኡ ኣላህ ስብሓነሁ ወተዓላ ኣብታ أنعم أهل الدنيا ዝነበረ፣ ኣብ ኒዕማ፣ ኣብ ሽሻይ፣ ጽቡቕ ዝነብር ዝነበረ ሰብ፣ ኣብታ ጀሃነም ኣትው ኣቢሉ ኣውጽእ ምስ ኣበሎ፣ هل رأيت خيرا قط ምስ ተባህለ እንታይ ኢሉ? والله ما رأيت خيرا قط። ኩሉ ኒዕማ ዝነብሮ ዝነበረ ምዛ ሓንሳእ ኣብዛ እሳተ ጀሃነም ኣላህ ስብሓነሁ ወተዓላ ኣእትዋ ቢውፅእ ዘበሎ ኩሉ ረሲዓቶ ማለት እዩ። فما بالك እዛ ጀሃነም እዚኣ እንተ ደኣ ንመዋእሉ ክነብር ኮይኑ فلا يسوى ما يسوى شيء ወላ ሓንቲ። قل تمتع بكفرك قليلا إنك من أصحاب النار። إذن هذا تهديد ኣላህ ስብሓነሁ ወተዓላ ነዚ ከም ዝኣመሰለ ሰብ ይህድዶን የጠንቅቖን እዩ ዘሎ ማለት እዩ። ብርግጽ እዚ ነገር እዚ ክርከብ ስለ ዝኾነ ኣንታ ወዲ ሰብ ተጠንቀቕ እዩ ዝብለካ ዘሎ ኣላህ ስብሓነሁ ወተዓላ። قل تمتعوا فإن مصيركم إلى النار نمتعهم قليلا ثم نضطرهم إلى عذاب غليظ። فالدنيا مهما بلغت من المتاع فهي قليل። ዱንያ ዝተዋሃበ ይወሃበካ ኣብዛ ዱንያ ወላ ሓንቲ ኣብቲ ቅድሚ ናይ ኣኼራ ሽሻይን ቅድሚ ናይ ኣኼራ መቕጻዕትን ወላ ሓንቲ ኣብ ቁጽሪ ወይ ከዓ ኣብ ጸብጻብ ኣይትኣቱን እያ። ثم يذكر الله سبحانه وتعالى ويوازن بين ኣብ መንጎ ክልተ ነገራት የመዛዝነልና ኣሎ ማለት እዩ ኣላህ ስብሓነሁ ወተዓላ። فالمطيع እቲ ጣዓ ዝገብር ምእዙዝ ምስቲ ዘይምእዙዝ ሓደ ኣይኮኑን። ልክዕ ከምቲ ፈላጥን ደንቆሮን እውን ሓደ ዘይኮኑ፣ እዚ ነገር እዚ ኸዓ ሓደ ክኸውን ኣይክእልን እዩ። ወላ ብኣእምሮኻ እንተ ደኣ ሓሲብካዮ፣ እንተ ደኣ ብሚዛን ኣእምሮ፣ ብሚዛን ናይ ዓቕልኻ እውን ጌርካዮ፣ መን ኣሎ ፈላጥ ከም ዘይፈልጥ ሰብ እዩ ዝብለካ? መን ኣሎ ደንቆሮን ምሁርን ሓደ እዩ ዝብለካ? ከምኡ እውን ዝሰርሕ እንተ ደኣ ኮይኑ፣ ዝሰርሕን ዘይሰርሕን ሓደ ኣይኮኑን እዮም ክልቲኦም። فيقول الله سبحانه وتعالى حتى لا يظن እቶም ኣብ ሽርካ ዘለዉ ንኣላህ ስብሓነሁ ወተዓላ ክሒዶም ዘለዉ እሞ ኸዓ እከይ ስራሕ ዝሰርሑ ዘለዉስ ገና ጽባሕ ንግሆ እውን ከምቶም ካልኦት ሰባት ከምቶም ሙእሚኒን ንሕና እውን ከምቲ ናቶም ዕድል ይጽበየና ኣሎ፣ ጽቡቕ ዕድልና ንኸይብሉ ኣላህ ስብሓነሁ ወተዓላ ገና ኣብ ኣዱንያ ከለዉ የጠንቅቖም ኣሎ። فيقول الله سبحانه وتعالى أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه። እዚ ከም ዝኣመሰለ ሰብ ሃል ምስ ከሓዲ ምስኡ ሓደ ኾኑ ክዕንድር ክሰክር ዝሓድር ከምቲ ሙሉእ ለይቲ ንኣላህ ስብሓነሁ ወተዓላ ዱዓ ክገብርን ክሰጅድን ደው ኢሉ ቁርኣን ክቐርእን ዝሓድር ሃል ክልቲኦም ሓደ ኾኑ? እንተ ደኣ ሓደ ክኾኑ ኮይኖም እዚ ኣስለን እንታይ ማለት እዩ? ከመይ ጌርካ ትፈርዶም? ማዕናሃ ፍርድኻ هذا ዓመፅ እዩ። فإذا كان صفة الإنسان بهذه الصفة أمن هو قائم، حتى الله سبحانه وتعالى أمن هو قانت، قنوت عبادة لله سبحانه وتعالى ንጎይታ ጥራይ ኢሉ آناء الليل يعني ኣብ ሰዓታት ናይ ለይቲ ساجدا وقائما ለይቲ ወይ ስጁድ ትሪእሉ ወይ ከዓ ደው ኢሉ ቆረ ወይ ከዓ ሰጂዱ ዱዓ ክገብር هذا عمله عمل جوارح ናይ ኣካላት ስራሕ ዝሰርሕ ማለት እዩ። ጥራይ ናይ ኣካል ስራሕ ዘይኮነ እውን إنما እዚ ካብ ምንታይ ተበጊሱ እዩ ስራሕ ዝሰርሖ ዘሎ? ናይ ልቢ ስራሕ እውን ኣለዎ ማለት እዩ። يحذر الآخرة ويرجو رحمة ربه ናይ ኣኼራ ስቓይ ናይ ኣኼራ መቕጻዕቲ ካብኡ እናፈረሀ ካብኡ እናተጠንቀቐ ኣብ ርእሲኡ ድማ ኣላህ ስብሓነሁ ወተዓላ ክርሕሞ ከም ምዃኑ ኣብ ልቡ እናሕደረ فهو بين الرجاء والخوف ኣብ መንጎ ናይ ተስፋን ፍርሃትን እዩ ዘሎ ማለት እዩ። ተስፋ ገብር ስለምንታይ? ኣላህ ስብሓነሁ ወተዓላ ቶባ እንተ ደኣ ኢልካ ቶባ ስለ ዝብለልካ፣ ራሕማ ናይ ጎይታ መቕፊራ እንተ ደኣ ሓቲትካ ኣላህ ስብሓነሁ ወተዓላ መቕፊራን ራሕማን ስለ ዝበካ፣ ادعوني أستجب لكم ስለ ዝበለካ እውን ዱዓ ግበሩለይ ክምልሰልኩም እየ ስለ ዝበለ፣ غفور رحيم እየ ስለ ዝበለካ እንታይ ኣለካ ማለት እዩ? ምሉእ ተስፋ ኣለካ። فترجو هذه الرحمة እዚ ራሕማ እዚ ወላ እውን ኣንታ ኣነስ እንተጉደልኩ እንተነከኹ እንተሰነፍኩስ እቲ ጎይታይ ራህራሂ ስለ ዝኾነ ደንጋፂ ስለ ዝኾነ ክድንግፀለይ እዩ ክርህርሃለይ ኢልካ ተስፋ ትገብር ማለት እዩ። ኣብ ርእሲኡ ግን በዓል ዘንቢ ከም ምዃንካ እውን ኣይትርስዕን፣ በዓል ገበን በዓል ጌጋ ከም ምዃንካ እውን ኣይትርስዕን ኢኻ። ኣነ ጌጋ ስለ ዝገበርኩ እዋ እሞ እዚ እውን የቕፅዓኒ ይኸውን እናበልካ ሕጂ እንታይ ኢኻ ክትገብር ማለት እዩ? በቲ ተስፋ ኣለካ፣ በቲ ፍርሃት ኣለካ። ክትፈርህ እንከለኻ እንታይ ትገብር ማለት እዩ? ስራሕ ትብዝሕ፣ ትሰግድ፣ ዒባዳ ትገብር ማለት እዩ። ኣብ መጨረሻ ኸዓ ተስፋ ትገብር፣ እዚ ኩሉ ዝገበርክዎስ ኣላህ ስብሓን ወተዓላ ክቕበለለይ ኢልካ ትገብር ማለት እዩ። ፈእዚ ሽርካ ዝገብር ዝነበረ፣ እዚ ንጎይታ ንኣላህ ስብሓን ወተዓላ ረሲዑ ዝነበረ፣ እቲ ዒባዳ ንጎይታ ገዲፉ ንኻልእ ዝዕድል ዝነበረ፣ هل يكونون سواء؟ ليسوا سواء. كما قال حتى في أهل الكتاب، قال الله سبحانه وتعالى: ليسوا سواء من أهل الكتاب أمة قائمة يتلون آيات الله آناء الليل وهم يسجدون. ስለዚ እቲ ፍርዲ ሓደ ክኸውን ኣይክእልን እዩ። فمن كان عابدا لله لا يكون كمن كان عدوا لله. ባርያ ረብን ኣምላኽ ጎይታ ዝነበረን ከምቲ ጸረ ጎይታን ጸረ ኣላህን ስብሓን ወተዓላ ዝነበረ ኣይክኸውንን እዩ። فالمطيع مطيع والعاصي عاصي. آناء الليل، قالوا آناء الليل هو جوف الليل، ናይ ለይቲ ማእከል ለይቲ ኩሉ ምስ ጸልመተ ኩሉ ምስ ደቀሰ ማለት እዩ። فهذا المطيع الذي يطيع الله سبحانه وتعالى ويحذر الآخرة ويرجو رحمة ربه. هذا في حال العبادة، ዒባዳ ክገብር ከሎ ከምዚ እናበለ እዩ ዝነብር ነይሩ ማለት እዩ። يقول أنس رضي الله عنه قال: دخل رسول الله صلى الله عليه وسلم على رجل وهو في الموت. دخل النبي صلى الله عليه وسلم على رجل وهو في الموت، فقال له: كيف تجدك؟ فقال: أرجو وأخاف، أرجو وأخاف. فقال رسول الله صلى الله عليه وسلم: لا يجتمعان في قلب عبد في مثل هذا الموطن إلا أعطاه الله عز وجل الذي يرجو وأمنه الذي يخاف. رواه الترمذي. النبي صلى الله عليه وسلم، أنس بن مالك ይብል رضي الله عنه، النبي صلى الله عليه وسلم ሓደ ግዜ ናብ ሓደ ሰብኣይ ናይ ሞት ቀርቀራ በጺሑ ኣብቲ ኣኽር ትንፋሱ እንከሎ መጺኦም ኣትዮም ከምዚ ሕቶ ሓቲቶሞ፣ እንታይ ይስምዓካ ኣሎ፣ ከመይ ኣለኻ ኢሎም ምስ ሓተትዎ፣ ኣነ ያ ረሱላላህ ኣርጁ ወኣኻፍ፣ ያኒ እቲ ሓደ ሸነኽ ካብቲ ናይ ኣላህ ስብሓነሁ ወተዓላ ቁጥዓ ፈርህ፣ እቲ ሓደ ሸነኽ ድማ ጽቡቕ ተስፋ ኣለኒ ኣላህ ስብሓነሁ ወተዓላ ንክምሕረኒ ኢሉ ይዛረብ ማለት እዩ። ፈነቢ ሰለላሁ ዐለይሂ ወሰለም እንታይ ይብሉ? እዘን ክልተ ነገራት እንተ ደኣ ኣብ ልቢ ባርያ ልቢ ክልቲኤን ብሓንሳእ ተኣኪበንሲ፣ ኣላህ ስብሓነሁ ወተዓላ ነዚ ሰብ እዚ እቲ ተስፋ ዝገብረሉ ዝነበረ ነገር ክህቦ እዩ፣ ካብቲ ዝፈርሆ ነገር ከኣ ናጻ ክብሎ እዩ፣ ከድሕኖ እዩ ኢሎም ነቢ ሰለላሁ ዐለይሂ ወሰለም ጠቒሶም ማለት እዩ። ፈዘን ክልተ ነገራት ኩሉ ግዜ ኣብ ልብኻ ክኾና ኣለዎ ማለት፣ ሓታ ፊ ኣኽር ላሕዛ ሚን ሓያቲካ፣ ክሳዕ ኣብቲ ናይ መጨረሻ ሰዓት ህይወትካ ክሳዕ ሽዑ እውን ክጸንሕ ኣለዎ ማለት እዩ። ፈረጃእ ወልኸውፍ ኩሉ ግዜ ክተርፍ የብሉን፣ ሰዋእን ፊ ልዒባዳ ወሓታ ኣስናእ ልገርቀራ፣ ኣብቲ ናይ ሞት ክትበጽሕ እንከለኻ ሰዓታት እውን እዘን ክልተ ነገራት ኣድላዪ እየን ማለት እዩ። فيحذر الآخرة ويرجو رحمة ربه. فالله سبحانه وتعالى እዚ እዩ። ثم يزيد الله سبحانه وتعالى، طبعا እዚ እዩ እቲ ኣመን፣ طبعا እቲ ቀዳማይ أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه. بمعنى እንታይ ተረፍ ኣሎ ዘረባ ዘይተጠቐሰ፣ لكن معنى ذلك أنه لا يستوي بالمشرك. ምስቲ ሙሽሪክ፣ ምስቲ ከሓዲ ሓደ ክኾኑን እዮም ፈጺሞም እዩ ዝብለና ዘሎ ኣላህ ስብሓነሁ ወተዓላ። لأنه هذا أمر፣ እዚ ጉዳይ፣ እዚ ዓይነት ናይ ሰብ እዩ፣ እቲ ኸኣ ካልእ ዓይነት እዩ። እቲ إذا مسه الضر ናብ ጎይታ ምለስ፣ እንተ ደኣ ራሓን ዕረፍትን ረኺቡ ኸኣ እንታይ ይኸውን ማለት እዩ? ንጎይታ ንኣላህ ስብሓነሁ ወተዓላ ይርስዕ። ኣይኮነን ዶ ለይቲ ተሲኡ ክዝክሮ፣ ኣብ መዓልቲ እኳ ኣይዝክሮን እዩ ማለት እዩ። فكيف هذا وذاك؟ ከመይ ገይሮም እዞም ክልቲኦም ሓደ ይኾኑ? ثم الله سبحانه وتعالى قل هل يستوي الذين يعلمون والذين لا يعلمون ይብለና ኣላህ ስብሓነሁ ወተዓላ እውን፣ ያ ሙሓመድ፣ ያ ረሱላላህ፣ ከምዚ ኢልካ እውን ንገሮም ኢኻ፣ هل يستوي الذين يعلمون والذين لا يعلمون إنما يتذكر أولو الألباب። ደንቆሮን ፈላጥን ሓደ ክኸውን ድዩ? ክልቲኦም ሓደ ክኾኑ እዮም እንተ ደኣ ክትብል ኮይንካ፣ ወይ ጽሉል ኢኻ ማለት እዩ፣ ወይ ከኣ ዓመፀኛ ኢኻ። ሓደ እዩ ዘሎ፣ ክትዕምፅ ደሊኻ ኢኻ ማለት እዩ። እናረኣኻዮ ከለኻ እቲ ካሊእ እዩ፣ እቲ ካሊእ እዩ። حتى في الشرع ከልቢ ከልቢ እንተ ደኣ ተማሂሩ እንታይ ኸውን? ደረጅኡ ላዕሊ ኸውን። لأن النبي صلى الله عليه وسلم قال: إذا أرسلت كلبك المعلم، يعني ዝተምሃረ ከልቢ እንተ ደኣ ልኢኽካዮ ሃድን ንኽሕዘልካ፣ ሃዲኑ ንኽመጽእ፣ እንተ ደኣ ሒዙልካ መጺኡ እንታይ ትገብራ ማለት እዩ? ትበልዓ። ላኪን ዘይተማሃረ ከልቢ እንተ ደኣ ኮይኑ፣ ወላ ከልብኻ ይኹን፣ ትበልዓ ኣይትበልዓን። ክልቲኦም ኣኻልብ እንዲዮም። ጠይብ፣ እንታይ ፍልልይ ኣለዎ? እቲ ሓደ ምሁር ስለ ዝኾነ ማለት እዩ። ሊቅ እዩ፣ ያኒ፣ ኣብቲ ናይ ሰይድ ፈልጥ ማለት እዩ። فالعالم والجاهل ኩሉ ሓደ ኣይኮነን። ሓደ እዩ ዝብለካ እዚ፣ ከምቲ ዝበልናዮ፣ ዘረብኡ ኣይክትቅበሎን ኢኻ ማለት እዩ። فالله سبحانه وتعالى: هل يستوي الذين يعلمون والذين لا، معنى ذلك أنهم لا يستوون، كما أنه لا يستوي العابد، يعني ከምቲ ፈላጥን ደንቆሮን ሓደ ዘይኮኑ፣ ከምኡ እውን እቲ በዓል ዒባዳን እቲ ከሓድን እቲ በዓል ኢማንን እውን ሓደ ኣይኮኑን ማለት እዩ። ኩሉ ሓደ እዩ፣ يعني لا يختلف። ዝፈላለ ኣይኮነን፣ ክልቲኡ ሓደ ማለት እዩ። فكيف እንስኻ ከመይ ጌርካ ኩላና ሓደ ኢና፣ ሓደ ክንነብር ኢና፣ እቲ ብዲኑ፣ እቲ ብዲኑ በቲ ኣሚንሉ ዘሎ ይኺድ። ዳሕራይ ኣብ መጨረሻ ኣላህ ስብሓነሁ ወተዓላ ንኹላህና ሓደ ዓይነት ፍርዲ ክፈርደና ትብል እንተ ደኣ ኮይንካ፣ ከመይ ገይሩ? ዘይከውን ነገር እዩ። وإما إيمان وإما كفر፣ ወይ ኢማን እዩ ወይ ክሕደት እዩ። ክልቲኡ ኢማንን ክሕደትን እዩ። ሓደ ትብል እንተ ደኣ ኮይንካ፣ ጠይብ፣ ፈላጥን ደንቆሮን እውን ክልቲኦም ሓደ ማለት እዮም። فلا يستوون أبدا፣ እዚ ኩሉ ዘይከውን ነገር ከም ምዃኑ ኣላህ ስብሓነሁ ወተዓላ ይነግረካ ኣሎ ማለት እዩ። فلا يستوي هذا ولا يستوي هذا، هل يستوي الذين يعلمون والذين لا يعلمون إنما يتذكر أولو الألباب። ላኪን ነዚ ነገር እዚ ዘስተውዕለሉ መን እዩ? ኣላህ ስብሓነሁ ወተዓላ ዓቕልን ልብን ዝሃቦ ማለት እዩ። ረቢ ዝወፈቆ እዩ ነዚ ነገር እዚ ዝፈልጦን ዝኣምነሉን። ኣማ እንተ ደኣ ካልእ እንተ ደኣ ኮይንካ፣ ዋላ ካልእ ሰብ እውን ነዚ ነገር እዚ ክሳዕ ሕጂ ዝሰሓቶ ብዙሕ ኣሎ ማለት እዩ። ሊኣኑ ገሊኦም ክሳዕ ሕጂ ኣብ ክሕደት ይነብር ኣሎ፣ በታ ክሕደቱ ይቕጽል ኣሎ። ሒዝዎ ዘሎ መንገዲ እውን ኣብ ቅኑዕ መንገዲ ኣለኹ እናበለ ይጓዓዝ ኣሎ ማለት እዩ። ወረ ገሊኦም ከማን ካብቲ ዝኸሓደ ሰብ፣ ካብቲ በዓል ኢማን፣ ንሶም ነታ ነብሶም፣ ንሶም ኣብ ክሕደት እንከለዉ ነታ ነብሶም ኣብሊጾም ዝርእይዋ ኣለዉ። ከምቲ ዝበልናዮ ቅድሚ ሕጂ እውን ኣብቲ ኣስሓብ ልጀነተይን እንታይ ኢሉ፣ ولئن رددت إلى ربي لأجدن خيرا منها منقلبا። مع أنه ብኣላህ ስብሓነሁ ወተዓላ ኣይኣመነን፣ እንታይ ኢሉ ካታዕ ነይሩ ማለት እዩ? ኣነ ጎይታ ኣላህ ስብሓነሁ ወተዓላ ትብሎ ዘለኻ ኣብ ኣዱንያ እዚ ኩሉ ሸያት ካብ ሃበኒ፣ ኣብ ኣኼራ እውን ዝበለጸ ኣዳልዩለይ ኣሎ ማለት እዩ። እንተ ደኣ ኣሎ ኮይኑ እዩ እዚ። ስለዚ ኣነ ኩሉ ግዜ ዕድለኛ እየ። በዚ ዕድለኛ እየ፣ ካልኣይ ግዜ እውን እንተ ደኣ ኣኼራ ኣሎ ከዋን ኣነ እውን ዕድለይ ጽቡቕ ክኸውን ኢሉ፣ ወላ ኣብ ክሕደት እናነበረ ዘይኣምን እንከሎ፣ ካብቲ ዝኣመነ ሰብ ካብኡ ዝበለጸ ገይሩ ነዛ ነብሱ እውን ይሪኣ ማለት እዩ። ኢዘን ከም ዝኣመሰለ ዓቕሊ ኣለዎ። لكن هذا ليس من أولي الألباب። እዚ ዓቕሊ ስለ ዘይብሉ፣ ኣእምሮ ስለ ዘይብሉ፣ ዓቕሉ ኣተሓሳስባ ጽቡቕ ገይሩ ዝሓስብ ስለ ዘየለ እዩ ከምዚ ገይሩ ዝዛረብ ዘሎ ማለት እዩ። إنما يتذكر أولو الألباب። ثم يقول الله سبحانه وتعالى: قل يا عبادي الذين آمنوا። هذا نداء፣ ጻውዒት እዩ። ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ኢልካ ጸዋዓዮም ነቶም ባሮተይ፣ ኣንቱም ባሮት ጎይታ፣ يا عبادي الذين آمنوا ይብለኩም ኣሎ ኣላህ ስብሓነሁ ወተዓላ። ኣንቱም ባሮተይ፣ ኣንቱም ዝኣመንኩም፣ ከምዚ ኢሉ ጻውዒት የመሓላልፈልኩም ኣሎ ኣላህ ስብሓነሁ ወተዓላ። اتقوا ربكم። وهذا مربط الفرس። ኩሉ ግዜ እቲ ተቕዋ እሱ እዩ እቲ ዘድሊ። ንጎይታ ንኣላህ ስብሓነሁ ወተዓላ ኣምልኾት ኩሉ ንጎይታ ንኣላህ ስብሓነሁ ወተዓላ ንኽትህብ። ሊኣኑ ተቕዋ ዝበሃል እንታይ እዩ? ኩሉ ትእዛዛት ኣላህ ስብሓነሁ ወተዓላ ሒዝካ ነቲ ዝኸልከለካ ኣላህ ስብሓነሁ ወተዓላ ካብኡ እውን ተጠንቂቕካ ንዕኡ ኣብኡ ከይወደቕካ ካብኡ እናተጠንቀቕካ ክትጓዓዝ ማለት እዩ። أو أن تجعل بينك وبين عذاب الله وقاية፣ ያኒ ኣብ መንጎኻ ናብቲ መንጎ መቕጻዕቲ ኣላህን ቁጥዓ ኣላህን እንታይ ትገብር ማለት እዩ? መከላኸሊ ትገብር። እዚ መከላኸሊ ብምንታይ ኢኻ ትገብሮ? በቲ ናይ ኣላህ ስብሓነሁ ወተዓላ ትእዛዛት ብምኽታል ኢኻ መከላኸሊ ትገብር ማለት እዩ። ፈላህ ስብሓነሁ ወተዓላ እታ ዓባይ ወስያ ዘመሓላልፋ ዘሎ ንባሮቱ ኩሉ ግዜ ተቕዋ ኣላህ ስብሓነሁ ወተዓላ ክህልዎም፣ ፍርሃት ረቢ ንክህልዎም፣ ትእዛዝ ኣላህ ስብሓነሁ ወተዓላ ኣኽበርቲ ንክኾኑ። اتقوا ربكم። ስለምንታይ? لأن الله سبحانه وتعالى قال للذين أحسنوا في هذه الدنيا حسنة። እዚ ተቕዋ ንምንታይ እዩ ዘድሊ ዘሎ? ምኽንያቱ እንተ ደኣ እዚ ተቕዋ ጌርኩም፣ እዚ ሰናይ ተግባር እንተ ደኣ ጌርኩም ኣብዛ ዱንያ እዚኣ፣ ኣብሽሩ፣ ኣላህ ስብሓነሁ ወተዓላ ኸኣ ብሰናይ ነገር ይጽበየኩም ኣሎ። فمن أحسن العمل في هذه الدنيا فله حسنة في دنياه وأخراه። እቲ ሓሰና ኣብዛ ዱንያ እዚኣ ትገብሮ፣ ኣላህ ስብሓነሁ ወተዓላ በዚ ገበርካዮ ካልእ ሰናይ ኣብ ኣዱንያን ኣብ ኣኼራን ክትከኣልካ እዩ። للذين أحسنوا في هذه الدنيا حسنة። ሓሰና ሙጥለቅ ኣላህ ስብሓነሁ ወተዓላ ኣስፍሕ ኣቢሉ ነግረካ ኣሎ። እቲ ሓሰና ክትረኽባ ኢኻ፣ ኣብሽር። እቲ ሰናይ ክትረኽባ ኢኻ። እታ ጀና ኣላ ማለት እዩ። ኩሉ እቲ ብጀና ዘሎ ኩሉ ብትሕቲ እዛ ሓሰና ትብል ኣብ ትሕቲ ይኣቱ ማለት እዩ። ፈኒ ሂቡካ ኣሎ ኣላህ ስብሓነሁ ወተዓላ። وأرض الله واسعة። وأرض الله واسعة። እዚ ንምንታይ እዩ? ኣንታ ረቢ ኣነስ እቲ ዝግበልካኒ ትእዛዛት ክገብሮ ኣይከኣልኩን። እንታይ ኾንካ? እከለ በዚኣ ኣይትግበር እናበለኒ፣ እከለ ኸኣ ኣጽቢቡለይ፣ እታ ዝነበርኩዋ መንግስቲ ከምዚ ትገብር ነይራ፣ እቶም ከም ዝነበርኩም ከምዚ ኢልካ ምእንቲ ምኽኒት ከይተምጽእ ጽባሕ ንግሆ ኣላህ ስብሓነሁ ወተዓላ ይብለካ ኣሎ፣ وأرض الله واسعة። መሬት ኣላህ ስብሓነሁ ወተዓላ ሰፊሕ እዩ፣ ንኹሉ ዝኣክል እዩ። ኣብ ሓደ ቦታ ምናልባሽ እቲ ዝግባእ ዒባዳ ክትገብር እንተ ደኣ ዘይከኣልካ፣ ግዴታ ኣይኮነን ኣብዚ መሬት እዚ ክትነብር። ኩሉ እዚ መሬት እዚ ንመን እዩ፣ ንመን እዩ ገይርዎ ዘሎ ኣላህ ስብሓነሁ ወተዓላ? ንባሮቱ እዩ ገይርዎ። እዛ መሬት እዚኣ ንመን እዩ ኸሊቕዋ? ንወዲ ሰብ እዩ ኸሊቕዋ ማለት እዩ። فهاجر، انتقل። ነቢ ሰለላሁ ዐለይሂ ወሰለም እታ ዝፈትዋ ዓዲ፣ እታ ዝተወለደላ ዓዲ መን እያ? ኣበይ እያ ነይራ? መካ እያ ነይራ። ን10 ዓመት፣ 13 ዓመት ተቓሊሶም መጨረሻ ምዃን ምስ ኣበየ፣ ምቕባል ምስ ኣበዩ እንታይ ገይሮም? ናበይ ከይዶም? ንመዲና፣ ንኻልእ ዓዲ ፈሊሶም ማለት እዩ። ምእንቲ ምንታይ እዮም ሕጂ? ምእንቲ ንግስነት ድዮም? ምእንቲ ገንዘብ ክረኽቡ ዘራእቲ ደልዮም ድዮም? ወላ ስራሕ? መታ ነታ ዲን ከቑሙ ኢሎም ማለት እዩ ነቢ ሰለላሁ ዐለይሂ ወሰለም። ጠብዓን እቲ ሕጂ እቲ ዘሎ ሽግር፣ እቲ ሂጅራ ንገዛእ ርእሱ ንምንታይ ተለዊጡ ዘሎ? ኣብ ክንዲ ንዲንካ ንምንታይ ኢኻ ትሃጅር? ንዱንያኻ ትሃጅር ኣለኻ ማለት እዩ። ምእንቲ ዱንያ ንኽረክብ ኢሉ ሰብ ነፍሱ የጥፍእ፣ ሙምኪን ኣብ መንገዲ ይመውት። ዳሕራይ እውን ምስ ከደ እውን እንታይ ረኽቦ ይፈልጥን እዩ ማለት እዩ። ሙምኪን የኽሰር ኣዱንያ ወልኣኺራ ከማን፣ እታ ዱንያን እታ ኣኺራን እውን ኣይረኽበንን ንኸውን። ላኪን ኣላህ ስብሓነሁ ወተዓላ فامشوا في مناكبها وكلوا من رزقه ኢሉና። ርዝቂ ክትደሊ እውን ተንቀሳቐስካ ምንም ሽግር የብሉን። ላኪን እቲ ርዝቂ ትደልዮ ዘለኻ ቦታ ዓላ ሒሳብ ዲንካ ክኸውን የብሉን። فأرض الله سبحانه وتعالى፣ እቲ ዒባዳ ትገብረሉ ቦታ ኣየና እዩ? እቲ መሬት ጎይታ፣ እቲ ኣላህ ስብሓነሁ ወተዓላ ዝኸለቆ እዩ። እሞ ኣብ ሓደ ቦታ እንተ ደኣ ጸቢቡካ፣ ኣብ ካልእ ቦታ ኬድካ እቲ ዝግባእ ዒባዳ ግበር እዩ ዝብለካ ዘሎ ኣላህ ስብሓነሁ ወተዓላ። وأرض الله واسعة። قال مجاهد: فهاجروا فيها وجاهدوا واعتزلوا الأوثان። ያኒ እቲ ዒባዳ ክትገብር እንተ ደኣ ዘይትኽእል ኮይንካ፣ ወይ ከዓ ናብ ክሕደት፣ ናብ ሽርክ ክገድዱኻ እንተ ደኣ ኮይኖም፣ እቶም ዘለኻዮም ዓዲ ንዓኻ ይኹን ነቶም ደቅኻ ንቤተሰብካ ካብኡ ክትርሕቕ ኣለካ። ናበይ ትኸይድ? ናብቲ ዲንካ ትሕልወሉ ቦታ፣ ዲንካ ትረኽበሉ ቦታ፣ ድላይካ ከም ድላይካ ጌርካ ዒባዳ ትገብረሉ፣ ንጎይታ ትጣየዓሉ፣ ንጎይታ ትምእዘዘሉ መሬት ንዑ ክትመርጽ ኣለካ ማለት እዩ። ثم يقول الله سبحانه وتعالى: إنما يوفى الصابرون أجرهم بغير حساب. وهذه العبادة عبادة التقوى ዝበሃል ዘሎ ቀሊል ነገር እውን ኣይምሰልካ ማለት እዩ። እቲ ሃጅር ዝብለካ ዘሎ፣ أرض الله واسعة ዝብለካ ዘሎ ኣላህ ስብሓነሁ ወተዓላ እውን ቀሊል ኣይኮነን። ሊኣን ንስኻ ሓደ ቦታኻ ዓድኻ ገዲፍካ ኣብ ካልእ ዓዲ ክትከይድ ከለኻ ካብ መን ኢኻ ትፍለ ዘለኻ ማለት እዩ። ሙምኪን ካብ ንብረትካ ትፍለ፣ ካብ ስድራኻ ትፍለ፣ ካብ ወለድኻ ትፍለ፣ ካብ ብዙሕ ነገራት ትፍለ ኣለኻ ማለት እዩ። ትዕግስትን ሰብርን እንተ ደኣ ዘይብልካ ኮይንካ፣ هل تتحمل? ብዘይ ሰብሪ ይከኣልን እዩ። ላኪን እንታይ የድልየካ ማለት እዩ? ሰብሪ። فالصبر تحتاج هو الصبر على طاعة الله والصبر على معاصي الله والصبر على مقادير الله سبحانه وتعالى. እዚ ኩሉ እንታይ እዩ ዘድልዮ ማለት እዩ? እዚ ኩሉ ክወርደካ ከሎ ትዕግስትን ሰብርን እዩ ዘድልየካ። والله سبحانه وتعالى እዞም ትዕግስቲ ዝገብሩ፣ እዞም ሰብሪ ዝገብሩ ኸዓ ኣላህ ስብሓነሁ ወተዓላ يوفيهم أجرهم بغير حساب። እቲ ኣጅሪ ናይ ሰብሪ በይኑ እዩ። በዓል ትዕግስቲ፣ ትዕግስቲ ዝገብር ከምዚ ገይሩ ትዕግስቲ ዝሰግሮ ኣላህ ስብሓነሁ ወተዓላ እንታይ ኢልዎ ማለት እዩ? እቲ ኣጅርኻ ከይተለምኩ ከይሰፈርኩ ኣብኡ ከሎ ሓፊሰ ክበካ እዩ ዝብሎ ዘሎ ኣላህ ስብሓነሁ ወተዓላ። يقول الأوزاعي: ليس يوزن لهم ولا يكال لهم، إنما يغرف لهم غرفا. ኣብ የውም ኣልቅያማ ይምዘነልካ እዩ። ንስኻ ዓመል ሳልሕ ጌርካ፣ ንስኻ ሰላት ኣምጺእካ፣ እዛ ሰላትካ በዚኣ ትምዘን። ሓታ እታ ላ ኢላሃ ኢላላህ ትምዘን እያ። ኣማ ሰብር፣ ሰብሪ እንተ ደኣ ኮይኑ ግን ኣይምዘንን እዩ። እንታይ ደኣ ሰብሪ ኣምጺእካ፣ ኸላስ ሓፊስካ ኢኻ ትወስድ፣ ሓፊስካ ኢኻ ኣጅርኻ ትረኽቦ ማለት እዩ። فالصبر أجره عظيم። ሰብሪ ንገዛእ ርእሱ ዓብዪ እዩ እቲ ኣጅሪ ናቱ ማለት እዩ። إنما يوفى الصابرون أجرهم بغير حساب. ثم يقول الله سبحانه وتعالى، الله سبحانه وتعالى: قل إني أمرت أن أعبد الله مخلصا له الدين. ነልካ እዚ ኣያታት ዝበልናዮ እውን እነሀ ኣላህ ስብሓነሁ ወተዓላ የረጋግጸሎ ማለት እዩ። ያ ሙሓመድ፣ ኣንታ ልኡኽ ጎይታ፣ ነዞም ምሳኻ ዘለዉ ሰባት፣ ነዞም ተላኢኽካዮም ዘለኻ ሰባትሲ፣ እዚ መልእኽቲ እዚ፣ እዛ ነጥቢ እዚኣ ብዝያዳ ኣብጽሓሎም ኢኻ። قل إني أمرت أن أعبد الله፣ ኣነ እኮ ተኣዘዝክዎ ንጎይታ ንሓደ ኣላህ ስብሓነሁ ወተዓላ ከምልኽ ጥራይ እየ። أن أعبد الله፣ እቲ ዒባዳ ዝበሃል ንመን ክኸውን ኣለዎ ማለት እዩ? ጥራይ ንጎይታ ንኣላህ ስብሓነሁ ወተዓላ። ويكون فيه الإخلاص مخلصا. يعني ممكن الإنسان يعبد الله لكنه እንታይ እትወሉ ማለት እዩ? ኢኽላስ ዘይብሉ ገለ ደሮና ትኪ ይኣትዎ ማለት እዩ። ፈኢዘ እንታይ የድልየካ? ሙኽሊሰን፣ ኣንጺህካ ኣጽሪኻ። ሓታ እቲ ነቢ ሰለላሁ ዐለይሂ ወሰለም أخوف ما أخاف عليكم እንታይ ኢሎም ማለት እዩ? الشرك الخفي። ኣይ፣ ያኒ ሕቡእ ነገራት ኣሎ ዘይፍለጠካ ማለት እዩ። ከይተፈለጠካ ከሎ ማዕስያ፣ ከይተፈለጠካ ከሎ ንኣላህ ስብሓነሁ ወተዓላ ኣነ ፈጺመ እንታይ ሽርካ ገብር? ንስእሊ ይሰግድ፣ ንምስሊ ይሰግድ፣ ንጎይታ እየ ዝሰግድ ዘለኹ ትብል ማለት እዩ። ላኪን ማ ኣድራክ፣ ንስኻ ክትሰግድ ከለኻ ምናልባሽ ሓንሳእ ሰብ እንተ ደኣ ሪኡካ ነዛ ሰላት እዚኣ ተጸባብቓ ማለት እዩ። ሓታ ነቢ ሰለላሁ ዐለይሂ ወሰለም ቃል ለማ ሰኣሉሁ ማ ሁወ ምስ በሉ ርያ ኢልዎም ማለት እዩ። ሰደቓ ክትህብ ከለኻ በይንኻ ተኾይንካ ኣይትህብን ኢኻ። ላኪን ምስ ሰብ እንተ ደኣ ኣለኻ ኮይንካ በትን በትን ትዕድል ማለት እዩ። ያኒ ባዕድ ኣሕያን ንስኻ ሙምክን ኣይፍለጠካን ይኸውን ሊላሂ ዝገብሮ ዘለኹ፣ ላኪን ፊ ነፍስ ሸይ ፊ ደኸን ማለት እዩ። ወጃኢዝ ኣስለን፣ ያኒ ሰደቓ ክተውፅእ ከለኻ ሰብ እናረኣየካ ተውፃእካ፣ هل فيها بأس؟ ما فيها بأس. إن تبدوا الصدقات فنعما، ያኒ ኒዕማ። ሰደቓ እናውፃእካ ሰብ እናረኣየካ ከሎ እንተ ደኣ ኣላህ ስብሓነሁ ወተዓላ እዚ ነገር እዚ ክልኩል ኣይበለናን። ላኪን እንተ ደኣ ገለ ኣብታ ነብስኻ ተሰሚዓትካ፣ ሰብ ክርእየካ ከሎ ዝያዳ ነገር እንተ ደኣ ተሰሚዓትካ፣ فاعلم أن في قلبك፣ እዚኣ ምጽራይ ደልየካ ኣሎ ማለት። ንስኻ እንታይ ክትገብር ኣለካ? ኣብ ዘይርእየካ ሰብ ክትስደቕ ኣለካ ማለት እዩ። እምበር ክትሰግድ ከለኻ እውን ሸርዓ ኣላህ ስብሓነሁ ወተዓላ ሰላት ልጀማዓ ክንሰግድ ከለና ሰላት ጀማዓ ስገዱ ኢሉና ማለት እዩ። ትመጽእ ትሰግድ ኣለኻ፣ ኩሉ ሰብ ርእየካ ኣሎ እናሰገድካ ከለኻ። ኣይትርአ ኣይበለካን ኣላህ ስብሓነሁ ወተዓላ። ላኪን እንተ ደኣ እዛ ሰላት እዚኣ፣ እዛ ሰላት ጀማዓ ክትመጻ ከለኻ ገለ ነገር ንሰብ ኢልካ፣ ንሰብ ሓፊርካ፣ ወይ ከዓ ሰብ ክመጽእ እንከሎ ትርከብ ኣብ ሰላት ጀማዓ እንተ ደኣ ዘየሎ ኮይኑ ንስኻ ኸላስ። حتى أثقل الصلوات لما ذكر في عهد النبي صلى الله عليه وسلم أثقل الصلوات على المنافقين እንታይ ኢሎም ማለት صلاة إيش؟ العشاء والفجر። ስለምንታይ ኢሎም? طبعا ልቺ ነበረን ቀደም መብራህቲ ነበረን። ሰላት ልዕሻ ክኸውን ከሎ ጸልማት እዩ። ኣብኡ ምስ ኣተዉ መን መጺኡ መን ኣይመጸን ኣይትፈልጥን ኢኻ። ኣይኮነን ዶ ኩሎም ክትፈልጦም ትጥቓኻ ዘሎ ኸማን ኣይትሪኦን ኢኻ። መን ኢኻ ትብሎ ማለት እዩ። ከለዲኻ ተዘይተዛሪቡካ ኣይትሰምዖን ኢኻ። كذلك صلاة الفجر ኣብ ግዜ ጸልማት ስለ ዝኾነ فالمنافقين እንታይ ይገብሩ ነይሮም ማለት እዩ? خلاص መን ክርእየና ኢሎም ያኒ ኣበይ ታሽሞ ኣይመጽን ማለት እዩ። ግዜ ጸልማት ስለ ዝኾነ። فمثل هذا لا يصلي لله، لله ኣይኮነን ዝሰግድ ነይሩ ማለት እዩ። ንመን ይሰግድ ነይሩ? ንኽረኣይ ማለት እዩ። ሰብ ኣይሰገድካን ንኸይበሃል። فهذه رؤيا እዚ ከምዚ ዓይነት ዝኣመሰለ ሕጂ فهو من عدم الإخلاص، إخلاص የለን ማለት እዩ። وإن كنت تعبد الله فأنت تعبده بغير إخلاص، ንጎይታ ጽርየት ነቲ ዒባዳ ኣይገበርካሉን ማለት እዩ። فتجعل له الإخلاص مخلصا له الدين، فتدين له كل الطاعة ንመን ትገብሮ ማለት እዩ? لله سبحانه وتعالى لا شريك له። ፈጺምካ ሽርክ ኣይትገብረሉን ኢኻ፣ ተደራጊ ኣይትገብረሉን። ኣንጺህካ ኣጽሪኻ ንጎይታ ጥራይ ኣምልኾትካ ትህብ፣ ትጣዓ ንጎይታ ንኣላህ ስብሓነሁ ወተዓላ ትገብሮ ማለት እዩ። ثم يقول وأمرت لأن أكون أول المسلمين። ኣነ ዝእዝዘኩም ዘለኹ በዚ ትእዛዝ እዚ፣ ኣነ መልእኽቲ ሒዘልኩም መጽየ ዘለኹ፣ እዚ መልእኽቲ እዚ፣ እዚ ዒባዳ እዚ፣ እዚ ኣምልኾት እዚ ቅድሜኹም ኣነ ነዚ ነገር እዚ ንኽሕዞ እውን ተኣዚዘ፣ ብኣይ እውን ጀሚሩ ኣሎ እዩ ዝብሎም ዘሎ። وأمرت لأن أكون أول المسلمين፣ ቀዳማይ እቲ መጀመርያ ዘመስለመን ዝኣመነን ንክኸውን እውን ተኣዚዘ። لأنه እዚ ዒባዳ እዚ ኣስለን እዚ ነገር ዝኾነ ይኹን ዳዕዋ ዝገብር ሰብ እንተ ደኣ ባዕሉ ነዚ ጉዳይ እዚ ዘይኣምነሉ እንተ ደኣ ኮይኑ፣ ዘየተግብሮ እንተ ደኣ ኮይኑ፣ ኣስለን እቲ ሰብ ኣይቅበለካን ማለት እዩ። እናነገርካዮ ከለኻ እዚ እዩ ጽቡቕ፣ ከምዚ ግበሩ ትብሎም፣ ንስኻ በቲ ኸድካ ካልእ ትሰርሕ እንተ ደኣ ኮይንካ፣ هل እዞም ሰባት እዚኦም ሰምዑኻ? ኣይሰምዓካን እዩ። فمن أولويات الرسل፣ እቶም ልኡኻን፣ እቶም ዱዓት እውን ንዕኦም ዝመስሉ ማለት እዩ። እንተ ደኣ ንሰብ ንኼር ሕብሩ ኣለዉ እንተ ደኣ ኮይኖም፣ ናብ ሰናይ ይመርሑ እንተ ደኣ ኣለዉ ኮይኖም፣ ብሓቂ መጀመርያ ንሶም ነቲ ሰናይቲ ቀጥ ኣቢሎም ክሕዝዎ ኣለዎም። ነቲ ዝእዝዝዎ ዘለዉ ነገራት ባዕሎም መጀመርያ ከተግብርዎ ኣለዎም። እንተ ደኣ ንሶም ዘየተግበርዎ፣ ንሶም ብኦም እንተ ደኣ ዘይጀመረ፣ ፈጺሙ እቲ ካልእ ሰብ እውን ኣይክቕበሎምን እዩ። ምኽንያቱ ጽቡቕ ነይሩ ተዝኸውን እቲ ዝብሎ ዘሎ ባዕሉ ንዕኡ ምተጠቐመሉ ነይሩ ክብሉኻ እዮም። ሓቅነትካ እውን ዘርኢ ኣየና እዩ? ነቲ ትጽዋዓሉ ዘለኻን ነቲ ትሕብረሉ ዘለኻን እንተ ደኣ ባዕልኻ ብመጀመርያ ነዚ ነገር እዚ ተኸብር እንተ ደኣ ኮይንካ፣ እንተ ደኣ ግን ንዕኡ ዘይተኸብር ኮይንካ፣ ኣብ መጀመርያ ዘይትርከብ፣ ኣብቲ መሪሕ ዘይትርከብ እንተ ደኣ ኮይንካ፣ ፈጺሙ እቲ ሰብ ኣይክቕበለካን እዩ፣ ወላ እውን ኣይክኣምነካን እዩ። መላገጽ እውን ክገብረካ ማለት እዩ። صحيح في الأمر بالمعروف والنهي عن المنكر ይብሉ ዑለማ። ጠብዓን እንተ ደኣ ሙንከር ርኢኻ ግዴታ ኣይኮነን ንስኻ፣ ወይ ከዓ ማዕሩፍ ዘይግበር እንተ ደኣ ርኢኻ ግዴታ ኣይኮነን ንስኻ ነዚ ማዕሩፍ እዚ ክትገብሮ፣ ወይ ከዓ ነቲ ሙንከር ከዓ ዘይገበርካዮ ሙንከር እዩ ክትብል ኣለካ ይብሉ ማለት እዩ። ላኪን እቲ ሽግር እንታይ ከጓንፈካ እዩ? ነቲ ሙንከር እናረኣኻዮ ከለኻ ነዚ ሙንከር ሰብ ዝገብር ሙንከር ኢልካ እንተ ደኣ ተዛሪብካዮ፣ እሞ እሱ ኸዓ ርእየካ ኣሎ፣ ልክዕ ከምቲ ናቱ ሙንከር ትገብር ኣለኻ። ኣይቅበለካን እዩ። وإن كنت مطالب፣ እስኻ ሙጣለብ፣ እስኻ الآن مطالب بأمرين፣ ክልተ ነገር የድልዩ ኣለዉ ካባኻ ማለት እዩ። ቀዳማይ ነገር ነቲ ሙንከር ክትርሕቕ ኣለካ ካብኡ፣ ነቲ ዝጋገ ዘሎ ኸዓ ሽዑ ካልኣይ ዋጅብ ኣለካ፣ ንዑ ኸዓ ትጋገ ኣለኻ ክትብሎ። ላኪን ንሕና በንጻሩ ንርድኦ ማለት እዩ። እንታይ ይብል? ኣነ ማዳም እቲ ሙንከር ገብሮ ኣለኹስ፣ ኸላስ ነቲ ዝገብር ዘሎ እውን ሱቕ ኢለ ክርእዮ ኣለኒ። ምኽንያቱ ጽባሕ እዚ ነገር እዚ ዘየሕትተኒ ስለ ዝኾነ። ፈስኻ ላኪን ድርብ ዘንቢ ትገብር ኣለኻ ማለት እዩ። ሙንከር እናረኣኻ ሙንከር ኣይበልካ፣ እስኻ ድማ ካብቲ ሙንከር እውን ኣይተኸልከልካን ማለት እዩ። ያኒ ስብሓንላ፣ ሓታ እቲ ሕክማ ናይቲ ኢንካር ልሙንከር ንገዛእ ርእሱ እውን ሓደ ሕክማ ኸውን ማለት እዩ። ሙንከር እናረኣኻ ከለኻ ሱቕ ንኸይትብል እንታይ ክትገብር ኣለካ ማለት እዩ? ላዝም ንስኻ ካብቲ ሙንከር ነዛ ነብስኻ ተፅርያ ኣለካ ማለት እዩ። ሙንከር ክትብል እንተ ደኣ ኮይንካስ ናይ ግዲ ንስኻ ነታ ነብስኻ እውን ኣፅርያ እዩ ዝብለካ ዘሎ። ፈኢዘን ሕርኽርኽ ክብለካ ማለት እዩ። እሞ ኣነስ ከመይ ገይረ ሙንከር ክብል፣ ነዚ ሙንከር ዝናገር? ኢዘን ጠይብ እንታይ እዩ እቲ መፍትሒ? ሱቕ ክትብል ኣለካ ዶ ወይስ እንታይ ክገብር? እቲ መፍትሒ ንስኻ ካብቲ ሙንከር ረሓቕ። ከምቲ ንዕኡ ትእዝዞ ዘለኻ ነዛ ነብስኻ እውን ኣዝዛ ኢኻ። ሽዑ እውን ደፊርካ ክትዛረብ ኢኻ። እንተ ደኣ ኣዚዝካያ ነዛ ነብስኻ ቀጥ ኣቢልካ ሒዝካያ ካብቲ ዝነበረቶ ሙንከር እንተ ደኣ ከልኪልካያ፣ ድሕሪኡ እውን እንታይ ክትገብር ኢኻ? ደፊርካ እውን ትዛረብ ኢኻ ማለት እዩ። ፈወ እቲ ኢንካር ልሙንከር ወልኣምር ቢልማዕሩፍ ንገዛእ ርእሱ ነቲ ህብረተሰብ ኩሉ እንታይ ገብሮ ማለት እዩ? የፅርዮ እዩ። ወሃዚ እታ ሸዒራ እዛ ነገር እዚኣ እውን ተኣዘዘታ ሓደ ካብቲ እቲ ዝዓበየ ፋይዳ ናታ ነቲ ዝግበር ዘሎ ጌጋ ኩላኻ ተሳቲፍካ ኩላካ ተሓባቢርካ ነቲ ሙንከር ሙንከር እናበልካ ተፅርዮ ማለት እዩ። ነቲ ኼር ከዓ ነቲ ሰናይ ከዓ ኩላካ ተሓባቢርካ ኩላካ ክሰርሖ ከለኻ ቀልጢፍካ ኩላካ ናብ ምንታይ ትበፅሕ ማለት እዩ? ናብ ፅሩይ ዝኾነ ህብረተሰብ፣ ፅቡቕ ዝኾነ ህብረተሰብ ትበፅሕ ማለት እዩ። وأمرت لأن أكون أول المسلمين። ናይ ሎም መዓልቲ ደርስና በዚኣ ትፍፀም ማለት እዩ። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين. وبارك الله فيكم على حسن الاستماع. والسلام عليكم ورحمة الله وبركاته.